ሚዲያ ኣብ ዓለምና በብግዚኡ ዝተራእዩ መራሕቲ ሃገራት ናይ ባዕሎም መለለይ ኣለዎም። ገሊኦም ንዕቤት ሃገሮም ለይትን ቀትርን ይጽዕሩ፣ ገሊኦም ንዝረኸብዎ ስልጣን ተጠቒሞም ንህዝቦም ይጭቁኑ ይቐትሉ፣ ሃገሮም ናብ ማዕሙቕ ድኽነት ኣብ ምጥሓል ተዋፊሮም ትረኽቦም። ኣብ ዝተፈላለዩ ሃገራት በብግዚኡ ዝተራእዩ ንምእማኑ ዘጸግም ግፍዒ ዝፈጸሙ መለኽቲ መራሕቲ እውን ርኢና ኢና። ንሎሚ መለኽቲ ዝኾኑ ግን ድማ ካብ ግፍዕታቶም ብተወሳኺ ፍልይ ዝበለ ተግባር ዝፈጸሙ መራሕቲ ሃገራት ክንርኢ ክንፍትን ኢና። ፍራንሲስ ዲቮሌር ኣብ ጥቓ ሃገር ኣሜሪካ ኮይና ግን ድማ ህዝባ ኣብ ዝለዓለ ድኽነት ጥሒሉ እትርከበላ ሃገረ ሄይቲ። እዛ ሃገር ካብ ዝመርሑ መራሕቲ ሓደ ድማ ፍራንሲስ ዲቬር ሓደ እዮም። ን14 ዓመታት ነዛ ሃገር ዝመርሑ እንትኸውን ስልጣኖም ኣዝዮም ዝፈቱን ንስልጣኖም ክብሉ ዘይገብርዎ ነገር የለና ተባሃሉ ይሕመዩ። ንጥንቆላ ዘለዎም እምነት ዝገርም እዩ። ብፍላይ ቁጥሪ 22 ድማ ናይ ዕድል ቁጥሪ እያ ኢሎም ይሓስቡ። ሓደ ግዜ ኣብታ ሃገር ዝርከቡ ጸለምቲ ኣኻልብ ክቕተሉ ትእዛዝ ብምትሕላፍ ጸለምቲ ኣኻልብ ብኣልማሚት ወዲኦም። እዞም ንብዙሓት ሰበስልጣናት ዝቐተሉ ጨካን መራሒ ንምንታይ ነኻልብ ክቐትሉ ሓሰቡ? ኣኻልብ እውን ዓሚፆም ዶ? ስልጣን ደልዮም ዶ? ፕሬዚደንት ፍራንሲስ ሓደ ግዜ ከቢድ ጸገም ጥዕና ገጢምዎም ንኣስታት 3 ኣዋርሕ ድማ ኣብ ሕክምና ይጸንሑ። ኣብዘን 3 ኣዋርሕ ምኽትሎም ነቲ ሃገር እናመርሑ ጸኒሖም። እዞም ፕሬዚደንት ሕክምንኦም ወዲኦም ናብ ስርሖም እንትምለሱ ሓደ ጥርጣረ ኣሕዲሮም። ን3 ወርሒ ንዖም ተኪኦም ከመሓድሩ ጸንሑ ምኽትሎም ስልጣኖም ክነሓንሕዎም ከም ዝኽእሉ ገሚቶም። ስለ ዝኾነ ክቐትልዎም ድማ ትልሚ ውፅኦም። ኣብዚ ግዜ እዚ ባህሪ ፕሬዚደንት ፍራንሲስ ኣጸቢቖም ዝፈልጡ ምኽትሎም ጥርጣረ ስለ ዝሓደሮም ኣብ ዝኣተኹ ከይበሉ ጠፊኦም። ፕሬዚደንት ፍራንሲስ ምኽትሎም ከም ዝጠፉ ምስ ፈለጡ ዝኣምንሉ ጥንቆላ ኣበይ ከም ዘለዉ ከሪኦም ምዃኑ ብምእማን ኣብቲ ሃገር ንዝርከቡ ጠንቆልቲ ምኽትሎም ኣበይ ከም ዝተሓቡ ክነግርዎም ሓተቱ። ብርክት ዝበሉ ጠንቆልቲ ናይ ባዕሎም ሓሳብ እንተሃቡውን እቶም ምኽትል ክርከቡ ይከኣሉን። ሓደ ጠንቋሊ ግን ዝተፈለየ ሓሳብ ኣምፅኡ። ምኽትሎም ናብ ጸሊም ከልቢ ከም ዝተቐየሩ ንፕሬዚደንት ፍራንሲስ ነጊርዎም። ብጽባሓይቱ ፕሬዚደንት ፍራንሲስ ኣብቲ ሃገር ዝርከቡ ጸለምቲ ኣኻልብ ክቕተሉ ትእዛዝ ብምውራድ ክቕተሉ ገበሩ። እቲ ዝገርም ግን እቶም ምኽትል ፕሬዚደንት ኣብ ዝኾነ ገጸር ተሓቢኦም እዮም ነይሮም። መላኺ ዝኾኑ ፕሬዚደንት ፍራንሲስ ግን ጸለምቲ ኣኻልብ ቀቲሎም ወዲኦም። ንሕብረት ሶቪየት ካብ ዝመርሑ መራሕቲ ውሽጢ ብብዙሕ ጉዳይ ሽሞም ዝለዓሉ ጆሴፍ ስታሊን እዮም። ጆሴፍ ስታሊን ጨካን ዝበሃሉ መራሒ ከም ዝነበሩ ታሪክ ዝነግረና እንትኸውን ካብ ጭካኖም ብተወሳኺ ሓደ ፍልይ ዝበለ ባህሪ ነይርዎም። እዚ ባህሪኦም ድማ ኣብ መወዳእታ ንባዕሎም ክጎድኦም ተራእዩ። ስታሊን ሓደ ናይ ውልቂ ክፍሊ ነይርዎም። ናብዚ ክፍሊ እዚ ማንም ሰብ ክኣቱ ኣይፍቀደሉን። ብጣዕሚ ተጠራጣሪ ስለ ዝነበሩ ናይ ቀረባ ሰቦም ይኹን ውልቂ ዓጀብቶም እንተኾነ ናብዚ ክፍሊ ቅልቅል ኣይብሉን። ዝኣተውን ተቐቲሎም እዮም። ስታሊን ብስትሮክ ምኽንያት ህይወቶም ሓሊፉ። ኣብታ ናይ ውልቂ ክፍሎም ወዲቖም ዓርሶም ብምስሓት ንልዕሊ ሓደ መዓልቲ ማንም ከይረኣዮም ህይወቶም ክሓልፍ ክኢሉ። ድሕሪ ሓደ መዓልቲ ካብ ቀረባ ዓጀብቶም ሓደ ናብቲ ክፍሊ ብምእታው ኣስከሬን ስታሊን ረኺብዎ። ምናልባት ቀዲሙ ሰብ ረኺቦም እንተዝኸውን ብህይወት ክተርፉ ምኽኣሉ ይበሃል። ሚልዮናት ዝቐተሉ ስታሊን ከይቕተሉ ኢሎም ብዘውፅዎ ሕጊ ሰዓን ረዳኢ ህይወቶም ሓሊፉ። ንዶሚኒካ ሪፐብሊክ ናብ ዝመርሑ ራፋኤል ቱርጃሎ ሰጊርና። ኣብ ከባቢ 1930 ኣቆጻጽራ ፈረንጂ ናብ ስልጣን ከም ዝመፁ ዝነገረሎም ራፋኤል ፍልይ ዝበለ ተግባር ብምፍጻም ይፍለጡ። ንወዲ 7 ዓመት ወዶም ናይ ኮነሬል ማዕረግ ሂቦሞ። ልክዕ ኣብ 17 ዕድሚኡ ድማ ሙሉእ ጀነራል ብምሃብ ኣዛዚ ሰራዊት እቲ ሃገር ገይሮም ሸይሞሞ። እዚ ኣየዕገቦምን ቀጸሉ። ንጓሎም ንግስቲ እቲ ሃገር ብምግባር ሰይሞማ። እዚ ከይኣክል ንበዓል ንግስና ጓሎም ድማ ዝለዓለ ገንዘብ ወፃእ ብምግባር ሃፍቲ እቲ ሃገር ከም ዝመዝመዙ ታሪክ መዝጊብዎም ይርከብ። ፍራንሲስ ማኪዮስ ንጉማ ንሓፂር ግዜ ንኢኳቶሪያል ጊኒ ዝመርሑ መላኽ መራሒ እዮም። ካብ ዝተሓተ ክፋል ሕብረተሰብ ብምምጻእ
ፕሬዝደንት ዝኾኑ ንጉማ ኣብ ሓፂር ግዜ ዕድመ ስልጣኖም ዝፈጸሞም ተግባር ታሪክ መዝጊቦ ይርከብ። ምሁራት ይፈርሑ ዜጋት ተተማሂሩ ንቐጻሊ ስግኣት ኢሎም ስለ ዝኣምኑ ድማ ኣብታ ሃገር ዝርከቡ ቤት ትምህርታትን ሆስፒታላትን ክዕፀው ዝገበሩ እንትኸውን ትምህርቲ ይኹን ሕክምና ናብ ባህላዊ መንገዲ ክቕየሩ ገይሮም። ምሁራት ዶካትር ኣብታ ሃገር ተሃልዮም ናቶም ሽም ከይለዓል እንቅፋት እዩ ኢሎም ስለ ዝኣመኑ ዘመናዊ ሕክምናን ትምህርትን ብምዕፃው ምሁራት ተሃገር ክስደዱ ገይሮም። ስልጣነይ ይናሓንሐኒ እዩ ኢሎም ዝሓሰብዎ ሰብ ድማ ቀቲሎም ወዲኦም ወይ ናብ ከባቢ ኤዥያ ክንስገርሞ መራሒ ካምቦድያ ዝነበሩ ፖልፖት ክነልዕሎም። እዞም መላኺ ዝኾኑ መራሒ ፍልይ ብዝበለ ኣከዳድንኦም ይፍለጡ። ልክዕ ከም መጻወቲ ቆልዑ ባምቡላታት ዝመስል ክዳውንቲ ብምኽዳን ዝፍለጡ እንትኸውን ፈጺሞሞ ዝተባሃለ ተግባሩን መለለይኦም ኮይኑ ርዩ። ፖልፖት ጠለብ ህዝቢ ሃገር ናብ ጎኒ ብምግዳፍ ኣብታ ሃገር ሞተር ሳይክል፣ ብስክሌት፣ ገንዘብ ዝመሰሉ ነገራት ኣብ ስራሕ ከይውዕሉ ኣጊዶም እዮም። ብሚልዮን ዝቁፀር ህዝቢ ዝወደአ ተግባሮም ድማ ክነግረኩም። ህዝቢ ሃገር ስሩሑ ገዲፉ ናብ ገጠር ብምውፃእ ብዘይ ምንም መግቢ ን18 ሰዓታት ክሰርሕ ብምግባር ሚልዮናት ክኽዘፉ ዝገበሩ ጨካን ምንባሮም ኣመስኪሮም እዮም። ሕድሕድ ኩናት ተሃገር ናብ ስልጣን ኣምፂዎም። ኣብ ኣፍሪካ ንብዙሕ ዓመታት ኣብ ስልጣን ካብ ፀኑሕ መራሕቲ ሓደ እዮም። መራሒ ነበር ሃገር ሊብያ ኮሎኔል መሐመድ ዑመር ጋዳፊ። ፍልይ ዝበሉ ነገራት ብምግባር ዝፍለጡ ጋዳፊ ብሓደ ነገር ድማ ብተደጋጋሚ ሽሞም ይለዓል። ዓጀብቶም ደቂ ኣንስትዮ እየን። ዓጀብቲ ጋዳፊ ዝኾና ደቂ ኣንስትዮ ብዝተቐመጠ መዐቀኒ መሰረት ዝሕርያ እንትኸውን ቆናጁ ሰሓብቲ ክኾና ግድን እዩ። ካብዚ ብተወሳኺ ኩለን ደናግል ክኾና ኣለወን። ህይወቶም ክሳብ ዝሓልፍ ድማ ብኸምዚአን ዝበላ ደቂ ኣንስትዮ እናተዓጀቡ ምንባሮም ታሪክ መዝጊቡ ኣቐሚጥዎሉ። ጃን ቦል ቦካሳ ይበሃሉ። ንሴንትራል ኣፍሪካ ሪፐብሊክ ዝመርሑ እዮም። ናብ ስልጣን ምስ መፁ ዝለዓለ ወፃኢ ብምውፃእ ብርክት ዝበለ ድግሳት ደጊሶም። ብተወሳኺ ዝኽደንዎም ክዳውንቲ ዝግልገሉሉ ኣቕሓ ክባር ብዝኾነ ዋጋ ብምግዛእ ሃፍቲ ሃገር ዝመዝመዙ ምዃኑ ይንገረሎም። ቦካሳ እዚ ኣየኣኽለንን ኢሎም ድማ ንባዕሎም ኣግልዮም ንምውፃእ ተምሃሮት ሃገር ኣብ ዝጥቀሙሎም ናውቲ ትምህርቲ ይኹን ዩኒፎርም ናቶም ምስሊ ብዓብዩ ክህልዎ ትእዛዝ ኣመሓላሊፎም ነይሮም። ነዚ ትእዛዝ ዘይፈጸሙ ተምሃሮ ይኹን ወለዲ ካብ ምእሳር ክሳብ መቕታል ዝበፅሕ ስጉምቲ ይወስዱ ምንባሮም ብታሪክ ተቐሚጡ ንረኽቦ። ኣብ ዓለምና መለኽቲ ጨካናት መራሕቲ ተባሂሎም ካብ ዝተመዝገቡ ውሽጢ ንኢዲያሚን ዳዳ ክልዕልካ ምኻድ ኣይከኣለን። ንኣፍሪካዊት ሃገር ዩጋንዳ ዝመርሑ ኢዲያሚን ዳዳ ብጣዕሚ ጨካን ካብ ምዃኖም ዝተለዓለ መፍርሒ ዝኾኑ ነገራት ብምፍጻም ይፍለጡ። ጭካኖም ገዲፍና ፍልይ ዝበሉ ተግባራቶም ክንናገረኩም። ኢዲያሚን ብርክት ምስ ዝበላ ደቂ ኣንስትዮ መርዓ ብምፍጻም ይፍለጡ። ሓደ እዋን ንንግስቲ እንግሊዝ ንግስቲ ኤልሳቤት ንጉስ ስኮትላንድ ጌረን ክሾምኦ ሕቶ ኣቕሪቦም ምንባሮም ይንገር። ንባዕሎም ብዝህብዎ ዝተጋነነ ግምት ምኽንያት ድማ ብዙሕ ማዕረግ ንባዕሎም ብምሃብ ነዊሕ መፀውዒ ክህልዎም ገይሩ። ዝተኸበሩ ናይ ዕድመ ልክዕ ፕሬዝደንት ፊልድ ማርሻል አልሐጂ ዶክተር ኢዲያሚን ዳዳ ጎይታ እንስሳትን መሬትን ባሕርን ዝተፈለየ ናይ ኣፍሪካ ጀነራል ዝብል መፀውዕ ነይርዎም። ካብዚ መፀውዒ ሓንቲ ኣጉሊሉ ዝፀውዕ ዝኾነ ይኹን ሰብ ዝለዓለ ቅፅዓት ይቕፃዕ ከም ዝነበረ ድማ ታሪክ ይነግረና። ኒያ ሚድያ